ሰላም፣ ኣነ ሎማዓንቲ ቪድዮና ካብ ጽምዶ 13 ዝወፁ ዘለዉ ሓደሽቲ ሓበሬታታት። ኣብዚ እዋን እዚ ኣብታ ምንጪ ብዙሕ ስቅያት ክትከውን ተፈርደት ባድማ ኢና ዘለና። ኣብ ሰምበል ክልቲኡ ሓደ ልቢ ዝኾነ ህዝቢ ተራኺቡ ኣሎ። እንኳዕ ደስ በለኩም፣ ደስ በለና ንብል ደጋጊምና። ብምቕጻል ድማ ወዲ ጣባ እውን ኣብ ባድመ ተረኺቡ ብዛዕባ ክልቲኡ ህዝብታት ዝበሎ ነገር። ኣማኑኤል ወዲ ጣባ ካብ ኦስሎ። ስለዚ ኣብ መድረኽ ኤርትራውያንን ተጋሩን ከምዚ ኢልኩም ኣብዚ ብምርኣየይ ኣዝየ ብልቢ እየ ተሓጒሰ። ኣወል ስዒድ እውን ፕረዚደንት ኣመሪካ ዶናልድ ትራምፕ እውን ኣባላት ጽምዶ ኮይኑ ኣሎ እናበለና እዩ። ብትግርኛ ጽምዶ ክትደጋገም ጸኒሓ እያ። በሉ፣ ሎሚ ድማ ብእንግሊሽ ትራምፕ እውን ኣባል ጽምዶ ምዃኑ ብዕለት 30 ብወግዒ ሓቢሩና ኣሎ እሞ፣ ጣቕዒት ንፕረዚደንት ኣሜሪካ ዶናልድ ትራምፕ ወዲ ሓወቦይ። እዚኣቶም ካልኦት ነዚኦም ዝመሳሰሉ ቪድዮታት ብሓባር ብምዃን ክንርኢ ኢና። ሰናይ ምክትታል። ኤኒዌይስ ደቂ ዓበይቲ ነቲ ቻናል ዝሓድሽ ለኹም ሰባት ላይክ፣ ሼር፣ ሳብስክራይብ እናገበርኩም ጀምርዎ። ናብ ቪድዮና። እሺ እምበኣር ተኸታተልቲ ከም መእተዊ ትኾነና እስኪ በዛ ናይ ኣወል ስዒድ ቪድዮ ንጀምር። ኣዝዩ ርሑቕ መገዲ ተጓዒዝኩም ዝመጻኹም ህዝቢ ትግራይ እንቋዕ ብደሓን መጻእኩም። ናይ ከባቢ 700 ኪሎ ሜትር ስለ ዝኾነ ካብ መቐለ፣ ሓውና ብርሃነ ልፍዓተይ ተስፋ ኣብዚ ክውዕል ኣይከኣለን። ኣብ ክንድኡ፣ ሓውና ሕሉፍ መጺኡ ስለ ዘሎ ንትግራይ ወኪሉ ዝብለና ክህሉ እዩ። ኣነ ግን እዛ ዝብለኩም ዘለኹ እያ፣ ዕድመ ሓደ ጎበዝ ተፈላልዩ ዝነበረ ህዝቢ ከምዚ ኢሉ ክራኸብ ክትርእዮ ከለኻ ዘለዎ ስምዒት ቀሊል ኣይኮነን። ቅድሚ ኣቦታትና ንዛረብ ኣለና፣ ሕማቕ ግዜ ከምኡ ክንከውን ገይሩና እዩ። ስለዚ ቅረበሉልና ኣቦታት ናይ ሃይማኖት መራሕቲ ዘለኹም። ወዲኤ ኣለኹ። ቀኒለይ። የቐንየለይ። ዝኸበርካ ህዝቢ ኤርትራ፣ ዝኸበርካ ህዝቢ ትግራይ፣ በዚ ኣጋጣሚ ዝተፈራረቐ ንብዓትን ሓጎስን ብምርኻብካ እንኳዕ ደስ ክበለካ ክብል ይፈቱ። ብምቕጻል ከምቲ ኣወል ስዒድ ዝበሎ መራሕቲ ሃይማኖት ዓበይቲ ዓዲ ዝብልዎ ዓብዪ ሓሳባት ክህሉ ይኽእል እዩ። ደጊመ ደጋጊመ ግን እንኳዕ ብሰላም ተራኸብና፣ ምሉእ ሰላም፣ ምሉእ ሓጎስ፣ ሓደ ህዝቢ ኮይንና እንቕጽለሉ ፈጣሪ እዚ ምድሪ ክዕድለና እናተላበኹ የቐንየለይ። ሕጂ ኣጋጣም፣ ክልተ ካብቶም ኣባላት ጽምዶ ኣብ ርሑቕ ሃገራት ዝነበሩ፣ ሓደ ካብ ኦስሎ ካብ ኖርወይ፣ ሓደ ድማ ካብ ሃገረ ኣሜሪካ መጺኦም ኣለዉ። ምሳና ተሓዊሶም ስለ ዘለዉ፣ ገለ ሕጽር ዝበለ ከምዚ ናትና ቃላት እንተተዛረቡ ጽቡቕ እዩ። ጸሃይኖ ካብ ኣሜሪካ፣ ኣማኑኤል ወዲ ጣባ ካብ ኦስሎ። ስለዚ ኣብ መድረኽ ሕራይ እምበኣር ኣነ፣ ካብ ሆርን ፖለቲክ ሜድያ ኔትወርክ፣ ጸሃየ ዮሃንስ ዝበሃል ብእምባደንደን ይፍለጥ። እዚ ናይ ጽምዶ ስራሕ ካብ ንጅምሮ ድሮ ሓደ ፍርቂ ዓመት ይሕሊፉ ኣሎ። ኩሉ ህዝቢ ትግራይን ህዝቢ ኤርትራን ድማኒ ነዚ ደገፉ ገይሩስ ድሮ ኣብ ሓጺር ግዜ ናብዚ ኩነታት እዚ ክንበቅዕ ብምኽኣልና ንኹልኹም ህዝቢ ትግራይን ህዝቢ ኤርትራን፣ ሞሳ ይብጻሕኩም። ቀጺለ ኣብ ቀጻሊ ኣብ መንእሰያት ሰሪጹ እዚ ኣብ ከባቢና ኲናትን ወረ ኲናትን ፈጺሙ ዝጠፍኣሉ ብንቕሓት ክንቃለሰሉ ምዃንና ሕጂ እውን መብጽዓና ንሕድስ ኣለና። ድሕሪ ሕጂ እዚ ከባቢ እዚ መጻወቲ መዕንደሪ ናይ ካልኦት ካብ ርሑቕ ከባቢ ዝመጹ ንዓና ዘባእሱ ክህሉ ኣይኮነን። ስለዚ ኩላህና ኢደ ኢድካ ኢልና ንሰላም ልዕሊ ኩሉ ክንሰርሓሉ ከም ዘለና እየ ከተሓሳስብ ደሊ። ኣብ ሜድያ ንሰርሖ ስራሕ ድማ ንሱ ስለ ዝኾነ ኩልኹም ኣብ ገገዛኹም ድማ ስርሑሉ። የቐንየለይ። እዚኣ ጥራሕ እየ ክብል ደልየ። ንወዲ ጣባ ሃቦ። ከመይ ትኾኑ ኩልኹም? ኤርትራውያንን ተጋሩን፣ ከምዚ ኢልኩም ኣብዚ ብምርኣየይ ኣዝየ ብልቢ እየ ተሓጒሰ። ኣነ ሽመይ ኣማኑኤል ገብረብርሃን እበሃል፣ ብወዲ ጣባ እየ ዝፍለጥ። ኣብ ተጋሩን ኤርትራውያንን ኣውድየንስ ብጣዕሚ ተፈላጢ ሚድያ ኣሎ፣ ኤሪ ዩኒቲ ሚድያ ዝበሃል ማለት እዩ። ከምቲ ሓውና ዝበሎ፣ ኣብዚ ናይ ጽምዶ ብዓቢ ጻዕሪ እዩ ዝስራሕ ዘሎ። ከምዚ ኢለ ክሪአኩም ከለኹ ህዝብታት ኤርትራን ትግራይን ኣዝዩ ደስታ እዩ ዝስምዓኒ። ሎሚ መን እዩ ረቢሑ? ኣብ ዝሓለፈ ኲናት ግደፎ፣ እቲ ዝሓለፈ ህይወት፣ ዝዓነወ ንብረት፣ ህዝቢ ትግራይ ተረቢሑ፣ ህዝቢ ኤርትራ ኸ ተጠቒሙ ድዩ? ብዓይንና ንሪኦ ዘለና ምስክር ዘየድልዮ ነገር እዩ። ድሕሪ ሕጂ ጸላእትና ንፈልጥ ኣለና። ህዝቢ ትግራይ ኣይተጠቕመን፣ ህዝቢ ኤርትራ ኣይተጠቕመን። መን ደኣ ተጠቒሞም? እቶም ናይ ውክልና ውግእ ዝገብሩ ነበሩ ጸላእትና እዮም። ብእንግድዓናን ብደቅናን በምዑትናን ክጻወቱ ጸኒሖም። ድሕሪ ሕጂ ንናይ ክልቲኡ ህዝብታት ኲናት ኖ ክንብል ኣለና። ህዝቢ ክዓግት ይኽእል። ህዝቢ እንተተፋቒሩ ዝመልሶ ነገር የለን። ኣነ ካብዚ ላዕሊ ብዙሕ ክዛረብ ኣይደልን እየ። እዚ መጻኢ ዕድል ናይዚ ሓድሽ ወለዶ ንደቅና ሕማቕ ነገር ገዲፍናሎም ከይንሓልፍ፣ እዚ ክልተ ህዝቢ እዚ ተዋሊዱን ተፋቒሩን ክነብር ኣብ ክልቲኡ ሃገር ፖለቲካ ዋላ ሓንቲ መኽሰብ የብሉን። እንታይ ደኣ እዚ ህዝቢ ቀደም ከመይ ይነብር ነይሩ? ከምዚ ዝነብሮ እዩ ዝነብር ነይሩ። ብፍቕሪ እዩ ዝነብር ነይሩ እዚ ህዝቢ። ካብቲ ሓንቲ ብዕራይ፣ ካብዚ ሓደ ብዕራይ ኣብ ግራት ናይ ክልቲኡ እንተኣትዩ ብዘረዓይ ገይሮም እምበር፣ ኣብ ኤምባሲታትን ኣብ ናይ ፖለቲካ ሓለፍትን ከይዶም ኣይፈትሕዎን እዮም ነይሮም። ሎሚ እንታይ እዩ መጺኡና? እንታይ ኮይና? ስለዚ እቲ ጸላእትና ካባና ዝደልይዎ ነገር ክንፈልጥ ክንክእል ኣለና። እቲ ኲናት ደርብሓና ነይሩ ተዝኸውን፣ ኣልሚዕና ነይሩ ተትኸውን፣ ኣኽሲቡና ምበልና። ግን ካብዚ ኲናት ዝተረብሐ ህዝቢ ትግራይ የለን፣ ዝተረብሐ ኤርትራዊ የለን። ስለዚ ንሰላም ብዓሰርተ ኢልና ክንሰርሓሉ ኣለና። ኩልኹም ኣቦታት ኣዴታት ድማ ንደቅኹም ክትምህሩ፣ እቶም መንእሰያት ድማ ብንጹህ ልበና ነዚ ሰላም እዚ ክትቃለሱ ኣለኩም። ዕድልኩም ከይተበላሹ። ሎሚ ህዝቢ ትግራይን ህዝቢ ኤርትራን መንእሰያት ትግራይ ኣብ ፈቐዶ የመን በረኻታት ይስደዱን ይዋረዱን ኣለዉ። እቶም ትማሊ 17 ዓመት ህዝቢ ትግራይ ተቓሊሱ ከተማታቶም ዘልምዓሎም ሎሚ እንታይ ይብሉና ከም ዘለዉ ትርእይዎም ኣለኹም። ስለዚ ሰላም ንህዝቢ ትግራይ፣ ሰላም ንህዝቢ ኤርትራ። እዚ ዕድል እዚ ከምልጥ የብሉን። ንስለ ዝረኣኹም ድሕሪ ክንደይ ነዊሕ ዓመታት ድማ ብልቢ የመስግን። የቐንየለይ ክብረት። ባድማ መቸም ዕቤታን ኣገዳስነታን ይዕበ ይንኣስ ብዘየገድስ፣ ጠንቂ እቲ ዝተሓምሸሸ ዕድላትና፣ ዝጠፍአ ሰብናን ንብረትናን፣ ዝባኸነ ግዜና፣ ዝተረመሰ ተስፋና፣ ዝጸልመተ መኣዝንና፣ ዝጸምለወ ገጽና፣ ዝሓርቀ መስናናን ዝቐሓረ ልብታትናን ኮይና እያ። ጠንቂ ጥሜት፣ ጠንቂ ስደት፣ ጠንቂ እገዳ፣ ጠንቂ ምቕሃም ሓድሕድ ምትሕግጋዝን ጠንቂ ድኽነትን ኮይና እያ። ባድማ ታርጋቲ ገዚፍ ግርጭትን ተሓማይት ናይ ኩሉ ሽግራትን ኮይና። ባድማ ብኹሉ ዕድል ዝረኸበ ስሱዕ ተመዝሚዛ። ሸየጥቲ ጽዋር መኻዕበቲ ሃፍቶም ገይሮማ። ኣብዚ ዞባ ስትራተጂያዊ ረብሕኦም ከተግብሩ ሕጊግ ዝብሉ ሓይልታት ከም ኣመሎም ነቲ ዕግርግር ፈጢሮም ባዕሎም ከመሓድርዎ ፈቲኖም። እዛ ሕጂ ህብብቲ ዘላ ባድማ ኣብቲ ኲናት ዝጀመረሉ እዋን ብዙሕ ሰብ ይፈልጣ ኣይነበረን። ኣብ ካርታ እውን ኣበይ ከም ትርከብ ከመልክትዋ ዘይክእሉ መንእሰያት ንስሊኣ ህይወቶም ከፊሎም። እቶም ብህይወት ዝጸንሑ ብሰንፈላል እናዓበሩ ክኸዱ እንከለዉ፣ ብኣንጻሩ በቲ ኲናት ዝረብሑ ውልቀ ሰባትን ጉጅለታትን ግን ብማል ሓራም ደቆም የዕብዩ ነይሮም። ባድማ ጽልዋኣ ኪኖ ዶብ ሰጊሩ ነዚ ጎደቦ እዚ እናዊጽዎ እዩ። ጫቕ ጫቕ በዚሑ ብየማነ ጸጋም ባድማ ባድማ ኮይኑ። ባድማ ክንደይ ስፍሓታ፣ እንታይ ጸጋታት ኣለዋ፣ ንዓለምን ነዚ ህዝብታትን ዝወሳኒ ዝኾነ ፍሉይ ነገር ኣለዋ ዶ? ንኹናት ይኹን ንቁጠባ ስትራተጂያዊት ድያ ኢሉ ዝሓትት ኣይነበረን። እቲ ቦታ ምኽንያት ግርጭት ክኸውን እምበይ ምተገበአን። እንተኾነ ኣብዚ ዞባ እዚ ኹናት ንኹሉ ጠንቂ ካብ ተፈጥረ ኣባርዓዮ ጥራይ ኮይኑ እቲ ጭርሖ ደለይቲ ህውከት። ኲናት ደው ድሕሪ ምባሉ እውን ኣሉታዊ ጽልዋኡ ክሳብ ለይተ ሎሚ ኣየቋረጸን። ዝኸበርኩም ኣሕዋት ህዝብታት ኤርትራን ትግራይን፣ ኣብዚ እዋን እዚ ኣብታ ምንጪ ብዙሕ ስቅያት ክትከውን ተፈርደት ባድማ ኢና ዘለና። ሕጂ ግን ብተስፋ ትዕንብብ ኣላ። ሰናቡእና ብሽታ ባሩድ ዘይኮነ ብጨና ኣዴታትን ዝቆለወኦ ቡን እዩ ዝመልእ ዘሎ። ን27 ዓመታት ባድማ ልቢ ሰብ ብቓንዛ ዝመልአት ቦታ እያ ኮይና ጸኒሓ። ሕጂ ግን ሳላ ጽምዶ ዳግማይ ስማ ዝሕደሰሉ ኩነታት ተፈጢሩ ኣሎ። ባድማ ድሕር ደጊም ምልክት ምፍልላይ ኣይክትከውንን እያ። ባድማ ህዝብታት ሰላም ምስ ዝመርጹ፣ ጎረባብቲ ዳግማይ ስድራ ቤት ምስ ዝኾኑን ምልክት ናይቲ ክፈጥርዎ ዝኽእሉ መድረኽ ፍጹም ተኽእሎታት እያ ክትከውን። መድረኽ ፍጹም ተኽእሎታት ዝብል መግለጺ ካብ ዓቢ ኤርትራዊ ደራሲ ነፍስሄር በየነ ሃይለ ተለቂሐ እያ። ካብታ ድኳን ተበርህ እትብል መጽሓፉ። በዚ ምኽንያት እዩ እምበኣር ትርግታ ልብታት እዚ ህዝብታት እዚ ምስ ናይ ኩለን ኣዴታት ባድማን ከባቢኣን ትርግታ ልቢ ክሰምር ኣለዎ። እዘን ኣዴታት እዚኣተን ኣብ ማእከል ደብዳብ ቦምባታት ንሰላም ዝምህለላ ዝነበራ እየን። ሓረስቶት እዚ ከባቢ እውን ዕርፎምን ነዊቶምን ደርብዮም ነቲ ብታንክታት ዝሕረስ ዝነበረ ግራውቶም እዮም ኣማዕድዮም ዝርእዩ ነይሮም። ቆልዑ እታ እትረኣየኩም ዘላ ትኪ ዝዕብሎኻ ዘሎ እምባ ከምዚ ትበሃል እናተባህሉ እዮም ብምልክት ነትጉታት ጂኦግራፍ ተማሂሮም። ሕማቕ ዕድል ኮይኑ ህዝብታት ቀርኒ ኣፍሪቃ ብዕጫና ተረታዕና ክንመስል ዛንታታትና ዛንታ ኲናት ኮይኑ ኣብ በቤትና ዘሎ ስእልታት በቲ ኢልካ በዚ ምስ ኲናት ተኣሳሰረ። ሎሚ ግን እዚ ትርግታ ልብታት እዚ ሓድሽ ታሪኽ እዩ ዝጽሕፍ ዘሎ። ታሪኽ ብኣጽዋር ዘይኮነ ብናይ ስርናይ፣ ማሸላን ጣፍን ጉርሁታት እዩ ዝጸሓፍ ዘሎ። መደረታትና ናይ ጽልኢ ዘይኮነ ብዛዕባ ብሓባር ዝቑረስ እንጌራ እዩ ኮይኑ ዘሎ። እዚ ብተኣምር ዝመጸ ኣይኮነን፣ ውጽኢት ብዘይ ድቃስ ዝተጻዕረሉ ጉዕዞ እዩ።